ሰበር ዜና። መንግስቲ ኢራን ምስ ኣሜሪካ ክገብሮ ዝጸንሐ ዝኾነ ዓይነት ዲፕሎማስያዊ ይኹን ቀጥታዊ ዘይኮኑ ርክባት ምሉእ ብምሉእ ከም ዘቋረጾ ቴህራን ታይምስ ኣብ ዘውጽኦ መግለጺ ኣፍሊጡ። እዚ ውሳነ ቴህራን ዝተሰምዐ፣ ፕረዚደንት ኣሜሪካ ዶናልድ ትራምፕ ሎሚ ለይቲ ሓደ ስልጣነ ምሉእ ብምሉእ ክጠፍእ እዩ ክብል ንዘውጽኦ ዘሰንብድ ፕሮፓጋንዳ ስዒቡ እዩ። መንግስቲ ኢራን ነቲ ኩነታት ብሰላም ንምውዳእ ተባሂሉ ክካየድ ዝጸንሐ ዝርርባት ኩሎም ክቋረጹ ጽኑዕ ውሳነ ኣሕሊፉ ኣሎ። ካብኡ ብተወሳኺ ቴህራን ንዋሽንግተን መሻርኽታን ካብቲ ጥንታዊ ታሪኽ ስልጣነን ኢራን ዘይርሳዕ ከቢድ ግብረ መልሲ ከጋጥመኩም እዩ ብምባል ናይ ሞትን ሕየትን መጠንቀቕታ ሂቦም ኣለዉ። እዚ ናይ ዲፕሎማስያዊ ማዕጾታት ምሉእ ብምሉእ ምዕጻው ዘርኢ እዩ። ክልቲኤን ሃገራት ካብ ናይ ቃላት ኲናት ወጺኤን ናብ ናይ መወዳእታን ዘይምላስን ኣዕናዊ ወተሃደራዊ ግጭት ምእታወን ድማ የርኢ። ብሳልሳይ ወገን ከም ቀጠርን ዑማንን ክገብርኦ ዝጸንሓ ናይ ሰላም ዝርርባት ምቁራጾም ነቲ ኲናት ብዝርርብ ናይ ምፍታሕ ተስፋ ምሉእ ብምሉእ ዘጸልምት እዩ። ብኻልኣይ ደረጃ፣ እቲ ብፕረዚደንት ትራምፕ ዘስምዖ ስልጣን ናይ ምጥፋእ ምፍርራሕ ብወገን ኢራን ከም ዓቢ ሃገራዊ ናይ ህልውና ሓደጋ ተወሲዱ ኣሎ። ስለዚ ቴህራን ናይ ጥንታዊ ስልጣና ዘይርሳዕ ህራም ዝብል ናይ ሕነ ምፍዳይ ምላሽ ሂባ። ኢራን ዘለዋ ናይ መወዳእታ ወተሃደራዊ ዓቕምን ኣብቲ ዞባ ዘለዋ መሻርኽቲ ዕጡቓትን ተጠቒማ ኣብ ልዕሊ ረብሓታት ኣሜሪካን እስራኤልን ዝተዋደደ፣ ምናልባት እውን ዘይተጸበዮ ከቢድ መጥቃዕቲ ንምፍጻም ከም ዝወሰነት ዘርኢ እዩ። ንዓለምለኻዊ ሕብረተሰብ ዕዳጋ ነዳድን ናብ ከቢድ ስንባደ ዘእተወ እዩ። እዚ ፍጻመ እዚ ወሽመጥ ሆርሙዝ ብወግዒ ክዓጽዎን ቀረብ ነዳዲ ዓለም ከተዓናቕፍን ዝገብር ዓቢ ስጉምቲ ክኸውን ከም ዝኽእል ተንተንቲ ፖለቲካ ይግምቱ። ብሓፈሽኡ ንኩነታት ማእከላይ ምብራቕ ሓሊፉ ንድሕንነት ቁጠባ ዓለም ናብ ዘይወጾ መዓሙቕ ክደፍኦ ዝኽእል ናብ ናይ መወዳእታ ወሰን ጫፍ ከም ዝበጽሐ ብንጹር ዘርኢ ፍጻመ እዩ።